ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ፣ ህወሓት ድሕሪ ውዕል ፕሪቶርያ ዝወስዶም ዘሎ ተግባራት ናብ ኲናት ንምእታው እኹል ምኽንያት እዩ ክብል ተዛሪቡ። እዚ ኣዛዚ ነዚ ክስታት ዘቕረበ፣ ነቲ ቅድሚ 5 ዓመት ኣብ ትግራይ ኲናት ክውላዕ መንቀሊ ኮይኑ ዝጥቀስ፣ ኣብ ልዕሊ እዚ ሰሜን ተፈጺሙ ዝበሃል መጥቃዕቲ ንምዝካር ትማሊ ኣብ ዝተሰናድአ መድረኽ እዩ። ፊልድ ማርሻል ብርሃኑ ጁላ፣ ህወሓት ውዕል ፕሪቶርያ ካብ ዝፍረም ጀሚሩ ዝፈጸሞም ተግባራትን ተንኮላትን ልዕሊ ዓቕሚ እዮም ኢሉ። ምስ ኤርትራ ጽምዶ ብዝብል ዝካየድ ዘሎ ዘይሕጋዊ ርክባት ኢሉ ዝገለጾ ርክባት ድማ፣ ተመዛበልቲ ናብ ዓዶም ክምለሱ ዘይምፍቃድ፣ ዕጡቓት ምስልጣንን ኣብ ክልል ኣምሓራ ንዝንቀሳቐስ ጉጅለ ንምድጋፍን ዝግበር ርክባት እዩ ክብል ገሊጽዎ። ንሱ ኣብ ዘረብኡ ቃል ብቓሉ፣ ምስ ሻዕብያ ናብ ዶብ ሰጊርካ ጽምዶ ገለ ምባል ሓዚልኩምኒ እንተዘይክድኩም እዩ ክብል እንከሎ፣ ተመዛበልቲ ኣይተመለሱን፣ ዕጡቓት ምምልማሉ፣ ዕጥቆም ፈቲሖም ናብ ማሕበረሰብ ዝተጸንበሩ ተጋደልቲ ትግራይ ናብ ኣሃዱታት ክምለሱ ምግባር፣ ሰላም ኢትዮጵያ ንምዝራግ ኣብ ክልል ኣምሓራ ንዝንቀሳቐሱ ዕጡቓት ፋኖ ውጥንን ተተኮስትን ምሃብ ኣንጻር ሕገ መንግስቲ እዩ፣ ኣንጻር ፕሪቶርያ እውን እዩ ኢሉ። ህወሓት ጉድኣት የብጽሕ እኳ እንተሃለወ፣ ኲናት እንተተወሊዑ ግን ዝያዳ ጉድኣት ክስዕብ እዩ፣ ምስ ግዜ ልቢ ዝገብር ሰብ ክፍጠር እዩ ብዝብል መንግስቲ ዓቕሊ ከም ዝገበረ ኣብሪሁ። ቅድሚ 5 ዓመት ኣብ መንጎ መንግስቲ ፈደራልን ህወሓትን ብዝተላዕለ ግጭት ንልዕሊ 2 ዓመት ዝጸንሐ ደማዊ ኲናት ሓድሕድ ኣበጊሱ እዩ። እቲ ኣብ ክልል ትግራይ ዝጀመረን ጸኒሑ ናብ ጎረባብቲ ክልላት ኣምሓራን ዓፋርን ዝለሓመ ኲናት ህይወት ኣማኢት ኣሽሓት ሰባት ዝቐዘፈ ኮይኑ፣ ከቢድ ማሕበራውን ቆጠባውን ዕንወት ኣስዒቡ ይርከብ። እቲ ከም ሎሚ 4 ጥቅምቲ ቅድሚ 3 ዓመት ዝተበጽሐ ስምምዕ ፕሪቶርያ ነቲ ደማዊ ግጭት ዘብቅዐ እኳ እንተነበረ፣ መንግስቲ ፈደራልን ህወሓትን ግን ኣብ ኣተገባብርኡ ክሳብ ሕጂ ክካሰሱ እዮም ጸኒሖም ዘለዉ። ብቦርድ ምርጫ ኢትዮጵያ ሕጋውነቱ ዝተሰረዘ ህወሓት ብወገኑ፣ ብሰንበት ኣብ ዘውጽኦ መግለጺ፣ መንግስቲ ኢትዮጵያ ካልእ ዙርያ ኲናት ንምክያድ ብቕሉዕ ይንቀሳቐስ ኣሎ ክብል ክሲ ከቕርብ እንከሎ፣ ማሕበረሰብ ዓለም ነዚ ተግባር ደው ከብል ኣተሓሳሲቡ እዩ። እቲ ፈራሚ ስምምዕ ቀዋሚ ምቁራጽ ተኹሲ ዝኾነ ህወሓት፣ ብመሰረት ውዕል ፕሪቶርያ መንግስቲ ክፍጽሞ ዝግባእ ግዴታታት ከም ዘይተግበረ ኣብ መግለጺኡ ከሲሱ እዩ። ሕጂ ኸኣ ሓለቓ ስታፍ ሰራዊት ኢትዮጵያ ብርሃኑ ጁላ ኣብቲ መጥቃዕቲ ናይ እዚ ሰሜን ንምዝካር ዝተኻየደ ስነ ስርዓት ኣብ ዝሃቦ መደረ፣ ንዘመናት ህዝቢ ትግራይ ንምክልኻል ዓስኪሩ ኣብ ዝጸንሐ ሰራዊት ዝተፈጸመ መጥቃዕቲ ዘሕፍር ክሕደትን ታሪኻዊ በሰላን እዩ ክብል ከሲሱ። ንሱ ወሲኹ፣ ህወሓት ኣብ እዋን ኲናት ምጽናት ዓሌት ፈጺሙ ኢሉ ምስ ዝኸሰሶ ሻዕብያ ምሕዝነት ፈጢሩ ኣሎ፣ እዚ ድማ ካልእ ኣብነት ጥሕሰት እዩ ክብል ተዛሪቡ። እዚ ሓይሊ ን50 ዓመታት ጥልመት ክፍጽም ጸኒሑ እዩ። ግብጻውያን ንሻዕብያ ቆጺሮም፣ ሻዕብያ ድማ ንኢትዮጵያ ክጎድእ ወደብ ባሕሪ ከሊእና ሃገር ክመቓቐል ነዚ ውድብ ይልእኽ ኣሎ ክብል እውን ከሲሱ። ንሱ ቀጺሉ ዘረብኡ ንውሱን ጉጅለ እምበር ንህዝቢ ትግራይን ንኹሎም ኣባላት ህወሓትን ዝምልከት ከም ዘይኮነ ክዛረብ እንከሎ፣ ሕጂ እውን ንኣዴታት ትግራይ ክበኽያ ይሰርሑ ኣለዉ። ህዝቢ ትግራይ ነብሱ ሓራ ከውጽእ ኣለዎ። እዚ ቁራጽ ጉጅለ ህወሓት መጻኢ ህዝቢ ትግራይ ክውስን የብሉን ክብል እውን ተዛሪቡ ኣሎ። ኣብ መወዳእታ ብርሃኑ ጁላ ኲናት ብሓደ ወገን ጥራይ ደው ምባል ከም ዘይከኣል ክገልጽ እንከሎ፣ ንሃገራዊ ረብሓና ንሰላምና ክንቃለስ ኣለና፣ ዶብና ሰጊሩ እንተመጺኡ ድማ ንዕኡ ኢና ተወዲብናን ተዓጢቕናን ዘለና ክብል እውን ኣጠንቂቑ እዩ ዝርከብ። እዚ ከምዚ ኢሉ እንከሎ ድማ፣ እቲ ብወገን ኢትዮጵያ ብገለ ላዕለዎት ሰበ ስልጣናን ናይ ማሕበራዊ ገጻት ነጠፍታን ንኤርትራ ከም ተለኣኣኺት ግብጺ ጌርካ ንምቕራብ ዝግበር ዘሎ ፈተነታት ኣመልኪቱ፣ ሚኒስተር ዜና ኤርትራ የማነ ገብረመስቀል ኣብ ዝሃቦ ግብረ መልሲ፣ ገለ ናይ ሰልፊ ብልጽግና ተደናገጽቲ ንናይ ኤርትራ ተራ ዲፕሎማሲ፣ ብፍላይ ድማ ናይ ፕሬዝደንት ናይ ወጻኢ ጉዕዞ ብዝምልከት፣ ንናይ ኤርትራን ግብጽን ርክባት ኣልዒሎም ንኤርትራ ናይ ካልኦት ሃገራት ተለኣኣኺት ኮይና ክብሉ ይስምዑ ኣለዉ። እዚ ግን ካብ ሓቂ ዝረሓቐ ትርጉም ዘይብሉ ዘረባ እዩ። ታሪኽ ዘርእየና እንድሕር ኣሎ ግን፣ ኢትዮጵያ እያ ተለኣኣኺት ናይ ካልኦት ሃገራት ዝኾነት። ብ1940ታት ናይ ኢትዮጵያ ናይ ሽዑ ስርዓት እዩ ንኣሜሪካ ኤርትራ ካብ መግዛእቲ ሓራ ንኸይትኸውን ሕቶ ዘቕረበን ንናጽነት ኤርትራ ዝዓንቀፈን። ኣብ ዝቐጸሉ ዓሰርታት ዓመታት እውን ናይ ኢትዮጵያ ስርዓት ኣብ መጀመርታ ካብ ኣሜሪካን እስራኤልን ብዝረኸቦ ሓገዝ፣ ድሒሩ ድማ ካብ ሕብረት ሶቭየት ብዝረኸቦ ሓገዝ፣ ንናይ ኤርትራ ናይ 30 ዓመታት ቃልሲ ንምጭፍላቕ ፈተነ ገይሩ እዩ። ነዚ ኸኣ ብህይወት ዘለዉ ብዙሓት ይዝክርዎ እዮም። ኣብዚ እዋን ከኣ ሰልፊ ብልጽግና ኣብ ናይ ወጻኢ ረድኤት ልዑል ምርኮሳ ገይሩ ኣብ ዘለወሉ ግዜ፣ ምስ ገለ ሃገራት ሕቡእ ርክባት፣ ከምኡ ድማ ናይ IMF ወይ ዓለማዊ ማዕከን ገንዘብ ሓገዛት እናተገብረሉ፣ ብሽም ምውናን ኣፍደገ ባሕሪ ዘይሕጋዊ ፖሊሲ ኣንጻር ጎረባብቲ ሃገራት እዩ ዝደፍእ ዘሎ ብምባል፣ ኤርትራ ዘይኮነት ኢትዮጵያ እያ ናይ ወጻኢ ሃገራት ተለኣኣኺት። በንጻሩ ግን ኤርትራ ፖሊሲኣ ኣብ ርእሰ ምርኮሳ ነብስኻ ምኽባርን ፖለቲካዊ ናጽነትን ዝተመርኮሰ እዩ ብምባል ግብረ መልሲ ሂቡ ይርከብ። ካልእ ምስዚ ዘሎ ሓድሽ ምዕባለታት ብዝተሓሓዝ ድማ ናብ ሃገረ ግብጺ ምብጻሕ ኣካይዱ ናብ ኤርትራ ተመሊሱ ዘሎ ፕሬዚደንት ኢሳያስ ኣብ ግብጺ ኣብ ዝጸንሓሉ ምስ ማዕከናት ዜና ግብጺ ቃለ መሕትት ዝገበረ ኮይኑ፣ ኣብቲ ቃለ መሕትት ከኣ ብዛዕባ ዝምድና ኤርትራ ግብጺ፣ ናይ ኢትዮጵያ ድልየታት ኣፍ ደገ ባሕሪ፣ ኩነታት ሱዳንን ብዝምልከት ብርክት ዝበለ ዛዕባታት ዘትዩ ኣሎ። ኣብቲ ቃለ መሕትት ኢሳያስ ነቲ መመረቕትኡ ዝተሳተፈሉ ዓብዪ ቤተ መዘከር ግብጺ ከድንቕ እንከሎ፣ ኣብ መንጎ ኤርትራን ግብጽን ዘሎ ዝምድና ድማ ስትራቴጂካውን ንዞባዊ ምርግጋእ ድማ ኣገዳስን እዩ ክብል ገሊጽዎ። ኣብ ጉዳይ ቀርኒ ኣፍሪቃን ቀይሕ ባሕርን ብፍላይ ድማ ኢትዮጵያ ምስ ቀይሕ ባሕሪ ብዝተሓሓዝ ንዝቐረበሉ ሕቶ ኣብ ዝሃቦ ግብረ መልሲ፣ ናይ ኢትዮጵያ ጸገም ኣብዚ ዝሓለፈ 30 ዓመታት እታ ሃገር ዝተኸተለቶ ናይ ብሄር ፖለቲካ እዩ ብምባል፣ ከምቲ ቅድሚ ሕጂ ኣብ ዝተፈላለየ ቃለ መሕተቱ ክደጋግሞ ዝስማዕ ንናይ ኢትዮጵያ ብሄር መሰረት ዝገበረ ፖለቲካዊ ኣቃውማ ክነቅፍ እዩ ተሰሚዑ። ንሱ ቀጺሉ ብዛዕባ ጸጥታ ቀይሕ ባሕሪ ኣመልኪቱ ኣብ ዝሃቦ ግብረ መልሲ፣ ናይ ወጻኢ ሓይልታት ከይዓደምካ ሃገራት እቲ ዞባ ብፍላይ ምስ ቀይሕ ባሕሪ ዝዳወባ ሃገራት ጸጥታ ገማግም ባሕረን ባዕለን ከውሕሳ ኣለወን። ወጻኢ ሃገራት ምዕዳም ከምኡ ድማ መዓስከራት ወጻኢ ሃገራት ኣብ ሃገርካ ምድኳም ኣድላዪ ኣይኮነን፣ ጎዳኢ እዩ ክብል ገሊጽዎ። ንናይ ሱዳን ኲናት ድማ ካብ ውሽጣዊ ጸገም ወጻኢ ብናይ ወጻኢ ሓይልታት ዝጓሃሃር ምትእትታው ዝበዝሖ ሽግር እዩ ክብል እንከሎ፣ እቲ ቀዳምነት ክግበር ዘለዎ ናይ ወጻኢ ሓይልታት ካብ ሱዳን ክወጽእ ኣለዎ። ጸጥታኣን ሰላማን ዘይረግአ ሱዳን ከኣ ንቀርኒ ኣፍሪቃ ከምኡ ድማ ንዞባ ቀይሕ ባሕሪ ሓደገኛ እያ ብምባል ጸጥታን ሰላምን ሱዳን ክወሓስ ኣለዎ ኢሉ። ብዛዕባ ኣፍሪቃዊ ሕብረት ኣመልኪቱ ድማ ከምቲ ብተደጋጋሚ ዝብሎ ንኣፍሪቃዊ ሕብረት ፈሺሉ እዩ ኢሉ ክገልጾ እንከሎ፣ እቲ ሓላፍነት ግን ኣብ ኣባላት ሃገራት እዩ ዝምርኮስ። ውሽጣዊ ጸገማተን የዕርየን ድማ ነቲ ናይታ ኣህጉር ሕብረት ከዕርያ ኣለወን ኢሉ። ከም ዝፍለጥ ኣብዚ እዋን ኣብ መንጎ ኤርትራን ግብጽን ጽቡቕ ዝምድና ተፈጢሩ ዘሎ ኮይኑ፣ ብዛዕባ እቲ ዝምድና ኣብ ዝተሓተተሉ እዋን ድማ ታሪኽ ንድሕሪት ገዲፍና ነቲ ዞባ ኣገዳስን ስትራቴጂካውን ምሕዝነት እዩ ክብል እዩ ገሊጽዎ። ከም ዝዝከር ግብጺ ምስ ኢትዮጵያ ብጉዳይ ግድብ ሕዳሰ ኣብ ዘይምስምማዕ ካብ እትኣቱ ነዊሕ ዓመታት ኣቑጺራ ዘላ ኮይና፣ ኣብ ዝሓለፈ ቀረባ መዓልታት ድማ ሚኒስተር ወጻኢ ጉዳያት ግብጺ ብዛዕባ ኣፍ ደገ ባሕሪ ንኢትዮጵያ ኣመልኪቱ ኣብ ዝተዛረበሉ፣ ጉዳይ ቀይሕ ባሕሪ ነተን ምስ ቀይሕ ባሕሪ ዝዳወባ ሃገራት እዩ ዝምልከት ድሕሪ ምባል፣ ኢትዮጵያ ክሳብ ምጽኣተ ዓለም ወደብ ኣልቦ ኮይና ክትጸንሕ እያ ክብል እዩ ተዛሪቡ። ኣብ መስመር ቀይሕ ባሕሪ መትረብ ስዌጽ እትውነን ግብጺ፣ ጸጥታ ቀይሕ ባሕሪ ንዓኣ ኣመና ኣገዳሲ ኮይኑ፣ ዕጡቓት ሑቲ ካብ ሕዳር 2023 ኣትሒዞም ኣብቲ ባሕሪ መጥቃዕትታት ከካይዱ ድሕሪ ምጅማሮም ግን፣ ካብ መትረብ ስዌጽ ትረኽቦ ዝነበረት ኣታዊ ብዓብዪ ከም ዝጎደለ እዩ ዝግለጽ። ፕሬዚደንት ግብጺ ዓብደልፈታሕ ኣልሲሲ ብግንቦት 2025 ኣብ ዝሃቦ መግለጺ፣ ብሰንኪ ግዝያዊ ኩነታት ክሳራ ኣታዊታት መትረብ ስዌጽ ወርሓዊ ብኣስታት 800 ሚልዮን ዶላር ከም ዝነከየ ገሊጹ ነይሩ እዩ። ንቀይሕ ባሕሪ ዝዳወባ ሃገራት ሸሞንተ ኮይነን፣ ኤርትራ፣ ስዑዲ ዓረብ፣ የመን፣ ግብጺ፣ ሱዳን፣ ጅቡቲ፣ ዮርዳኖስን እስራኤልን እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።